እዙ ዋሽንግተን ዲሲ ዝርከብ ድምፂ ኣሜሪካ እዩ ብ21-25-91 ሜትር ባንድ ከምኡውን ብሳተላይት መስመር ቪኦኤ 24 ይመሓላለፍ ተወልደ ወልደ ገብርኤል ካብ ህንፃ ቪኦኤ ከመይ ኣምሲኹም ንሎሚ ሰሉስ 25 ግንቦት 2021 ወይ ግንቦት 17 2013 ንመበል 30 ዓመት ጽምብል ናጽነት ኤርትራ ዝምልከት መደረ ፕሬዚደንት ኢሳያስ አፈወርቂ ክቅድም እዩ ንውሳነ እገዳ መገሻ ኣሜሪካ ዝምልከት እውን ካብ መንግስቲ ኢትዮጵያን ወኪል ሕወሓትን ግብረ መልሲ ኣለና ሰናይ ምክትታል ናብ ዕለታዊ ዜና ገብረ መድህን ወታደራት ኤርትራን ኢትዮጵያን ሶኒ ለይቲ ኣብ ከተማ ሽረ እንዳስላሴ ካብ ዝርከቡ 4 መዕቆቢ ስደተኛታት ንልዕሊ 500 መናእሰይ ደቂ ተባዕትዮን ደቂ ኣንስትዮን ብሓይሊ ኣሲሮም ከም ዝወሰድዎም 3 ሰራሕተኛታት ረድኤትን ሓደ ሓኪምን ንሮይተርስ ገሊጾም። እቶም ወታደራት ለይቲ ሰዓት 11 ወይ ምሸት ሰዓት 5 ብናይ ኢትዮጵያ ሰዓት ኣቆጻጽራ ብናይ ጽዕነት መካይን ወሲዶም ኣለው። ብመሰረት ንመሰኻኽር ዓይኒ ዝጠቐሱ ሰራሕተኛታት ረድኤትን ዶክተርን ብዙሓት ሰባት ተቐጥቂጦም ስልኮምን ገንዘቦምን ተመንጢሎም እዮም ኢሉ ሓደ ሰራሕተኛ ረድኤት ኣብቲ መዕቆቢ ተመዛበልቲ ዝነብር ሓደ ከም ዝበሎ ወታደራት ንናይቲ ካምፕ በሪ ሰይሮም ብምእታው ንኩሎም ደቂ ተባዕትዮ ከቢቦም ብበትሪ ከም ዝቐጥቀጥዎም ሓቢሩ ንሓደ ወዲ 70 ዓመት ከም ዝቐጥቀጡን ንዓይነ ስውር ከም ዝጨወዩን እቲ ናይ ዓይኒ ምስክር ሓቢሩ ናይ ኢትዮጵያ ወታደራዊ ውሃብ ቃልን ሰበስልጣን ግዝያዊ ምሕዳር ትግራይን ንመልእኽቲ ሮይተርስ ኣይመለሱን። ግዝያዊ ኣመሓዳሪ ዞባ ሰሜን ምዕራብ ቴድሮስ ኣረጋይ ብዙሕ ዝርዝር ሓበሬታት እንተዘይሃለዎም እውን ኣማእቲ ሰባት ተታሒዞም ከም ዝተወስዱ ግን ኣረጋጊጾም። ናይ ኤርትራ ሚኒስትር ሓበሬታ የማነ ገብረ መስቀል ናይ ውሽጢ ተመዛበልቲ ከቢብካ ዘእስር ምኽንያት የለን እዚ ናይ ሕወሓት ፕሮፓጋንዳ እዩ ክብሉ ገሊጾሞ። እቲ ግጭት ካብ ዝጅመር ኣሽሓት ሰባት ተቐቲሎም 2 ሚልዮን ሰባት ከም መንበሪኦም ተመዛቢሎም ካብ ኣስታት 6 ሚልዮን ህዝቢ ትግራይ 91 ሚእታዊ ተጸባይ ረድኤት ኮይኑሎ ብመሰረት ጸብጻብ ናይ ሕብራት መንግስታት ምውሃድ ጉዳያት ሰብኣዊ ረድኤት ሎሚ ሰሉስ ንግሆ ዓሰርተታት ስድራን ኣይቶም ተኣሲሮም ዝተወስዱ ኣብ ከተማ ሽረ ኣብ ፊት ንፊት ኣብያተ ጽሕፈት ወኪል ስደተኛታት ሕብራት መንግስታት ናይ ተቃውሞ ድምጾም ኣስሚዖም ኣለዉ። ኣብ ክልል ኣምሓራ ዞባ ምዕራብ ጎንደር ወረዳ መተማ ጣብያ ቱመት መንዱካ ካብ በቕድሚት ማለት ሰንበት ጀሚሩ ዕጡቓት ሱዳን ብዝተወደበ መልክዑ መጥቃዕቲ ይፍጽሙለው ኢሎም ነበርቲ ናይቲ ከባቢ ዕጡቓት ሱዳን ካብ ዝሓለፈ ሰንበት ንዶብ ጥሒሶም ብምእታው ቱመቱ መርጥርሃር ንዝተባሃለ ናይ ኢንቨስትመንት ቦታ ብምእታው ናይ 3 ሰብ ሃብቲ ንብረት ዘሪፎምን ኣቃጺሎምን ከይዶም ኢሎም ነባርቲ ከባቢ ኣቶ እያየ ፈቃደ ሎሚ ንግሆውን ተኽሲ ከፊቶም ኢሎም ኣለው። ኣቶ እያየ ርእይቶ ሰበስልጣን እቲ ከባቢ ንምርካብ ዝተገብረ ጻዕሪ ኣይሰለጠን ወሃብ ቃል ሚኒስተር ጉዳያት ወጻኢ ኢትዮጵያ ኣምባሳደር ዲና ሙፍቲ ሎማዓንቲ ኣብ ዝሃቦም ጋዜጣዊ መግለጺ ተሓቲቶም ሓበሬታ ከም ዘይብሎም ገሊጾም ኣለው ይብል ጸብጻብ ኣስቴር ምስጋናው። ኣብ ወሎን ከባቢኡን አንጻራዊ ሰላም ክሰፍን ኣወንታዊ ጽልዋ ኣሕዲሮም ንዝተባሃሉ ሽማግለታት ዓድን መራሕቲ ሃይማኖትን ኣፍልጦ ከም ዝተዋሃበ ዝበጽሕና ዜና ሓቢሩ። ናይ ቀዳማይ ሚኒስተር አብይ አሕመድ ኣማኻሪ ድሕነት ውሽጢ ሃገር ገዱ አንዳርጋቸው ደም ከፋስሱ ዝኽእሉ ግጭታት ብሽምግልና ንዘተዓረቁ ዓበይቲ ዘለዎም አድናቆት ብምግላጽ እቲ ተግባር ካብቲ ከባቢ ሓሊፉ ንመላእ ኢትዮጵያ እውን ትምህርቲ ዝህብ ኢሎም ኣለው። ዩኒቨርሲታት ወሎን መቅደላ ኣምባን ምስ ምሕዳር ዞባ ደቡብ ወሎ ኣብ ከተማ ደሴ ኣብ ዘዳለዎ ኮንፈረንስ ዓበይቲ ዓድን መራሕቲ ሃይማኖትን ንምጥፋእ ህይወት ዕንወት ንብረትን ንዘይምርጋእን ምኽንያታት ክኾኑ ዝኽእሉ ግጭታት ብባህላዊ ሽምግልና ከም ዘፍሸልዎ ተገሊጹሎ ይብል ጸብጻብ መስፍን ኣራጌ ካብ ደሴ። ባልራስ ሓቀኛ ንዴሞክራሲ ፓርቲ ኣብ ቤት ማእሰርቲ ዝርከቡ 4 ኣባላት መሪሕነቱን ኣባላቱን ንምርጫ ክወዳደሩ ብሕፀ ንምምዝጋብ ዘቕረቦም ናይ ሰበር ክርክር ስዒሩ ናይቲ ፓርቲ መራሒ እስክንድር ነጋ ሓዊሱ ኣብ ቤት ማእሰርቲ ዝርከቡ ሕፅያት ንመረፃ ንምምዝጋብ ከም ዘይከኣል ቦርድ ምርጫ ዝወሰኑ ውሳነ ብምቋም እቲ ፓርቲ ነቲ ጉዳይ ናብ ላዕለዋይ ቤት ፍርዲ ወሲድዎ ከም ዝነበረን ታሕተዋይ ቤት ፍርዲ ክምዝገቡ ኣይኽእሉን ክብል ብኣፈላላይ ውሳነ ኣሕሊፉ ነይሩ እዩ። እቲ ፓርቲ ነቲ ጉዳይ ናብ ሰበር ሰማዒ ብምውሳድ ኣባላቱ ኣብቲ ምርጫ ክወዳደሩ ይኽእሉ እዮም ክብል ወሲኑሎ ይብል ጸብጻብ ጽዮን ግርማ። ወታደራት ማሊ ንናይቲ ሃገር ፕሬዝዳንትን ቀዳማይ ሚኒስተርን ድሕሪ ምእሳሮም ልኡኽ ኤኮዋስ ማሕበረሰብ ቁጠባዊ ሃገራዊ ምዕራብ ኣፍሪካ ልማዓንቲ ሰሉስ ናብቲ ሃገር ይገሹ ኣለዉ። ኣብ ዋና ከተማ ባማኮ ብወታደራት ዝተኣሰሩ
ፕሬዚዳንት ባሂ ኒዳውንን ቀዳማይ ሚኒስተር ሙክታር ኦዋንን ንክፍትሑ ኤኮዋስ ሕቡራት መንግስታት ሕብረት አፍሪካን ካልኦት አካላትን በሓባር ኣብ ዘውፅኡ መግለጺ ሓቢሩ እቶም ፕሬዚዳንትን ቀዳማይ ሚኒስተርን ምስ ሚኒስተር ምክልኻል ሱሌይማን ዳውኮር ኣብ ቁፅር ዝወዓሉ ክልተ ኣባላት ሰራዊት ዝሓቆፈ ካቢኔ ዳግም ድሕሪ ምቅያሮም እዩ ክልቲኦም ሰባት ወታደራት ኣብ ዝሓለፈ ዓመት ፕሬዚዳንት ማሊ ንዝነበሩ ፕሬዚዳንት ኢብራሂም ቦባከር ከይታ ካብ ስልጣኖም ምስ ኣባረርዎም ንናይ ሲቪል መሰጋገሪ መንግስቲ ንክመርሑ ኣብ ዝሓለፈ ዓመት እዮም ተመሪፆም ኣብ መንጎ እስራኤልን ፍልስጤምን ክካየድ ዝጸንሐ ምልውዋጣት ተኹሲ ኣብ መወዳእታ ዝሓለፈ ሰሙን ናብ ስምምዕ ድሕሪ ምብፅሑ ስዒቡ ሚኒስተር ጉዳያት ወፃኢ ዩናይትድ ስቴትስ አንቶኒ ብሊንከን ምስ መራሕቲ እስራኤልን ፍልስጤምን ሎሚ ሰሉስ ክራኸቡ እዮም ብሊንከን ላዕለዋይ ዲፕሎማት ኮይኖም ናብቲ ዞባ ዝገብርዎ ዘለዉ ጉዕዞ እዚ ፈላማ እዩ ንጸብጻብ ናይ ቻንግ ሳራፍሳየ ክተወርቦያ ምስ ቀዳማይ ሚኒስትር ቤንጃሚን ነታንያሁ ሚኒስትር መከላኸሊ ቤኒ ጋንተስን ሚኒስትር ጉዳያት ወፃኢ ጋቢ ኣሽኬናዝን ከምኡውን ምስ ሰበ ስልጣን ፍልስጤም ፕሬዚዳንት ማሕሙድ ዓባስን መሐመድ ሸታያን ተራኺቦም ዘተ ከካይድ እዩ ናይ ሎማዓንቲ መደቦም ከምቲ የተማልሶኒ ፕሬዚዳንት ባይደን ኣብ መግለጺኦም ዝበልዎ ብሊንከን ምስ እስራኤል ዘለና ጸጥታዊ ስጡም ርክብ ኣቢሎም ምስ መራሕቲ እስራኤል ክራኸቡ እዮም ከምኡውን ንዓመታት ተቋሪጡ ድሕሪ ምጽናሕ ምስ ህዝቢ ፍልስጤምን መራሕቱን ዝግበር ርክብ ከም ብሓድሽ ንምህናጽ መምሕዳርና ዝገብሮ ጻዕሪ ኣጠናኺሩ ክቕጽል እዩ ኢሎም ወሲኾም ዩናይትድ ስቴትስ ኣብቲ ዞባ ምስ ዝርከቡ መሓዙታ ብምትሕብባር ናብ ጋዛ ክባጻሕ ዝድለ ቐልጡፍ ሓገዝ ናብ ኢድ ሃማስ ዘይኮነስ ናብ ህዝቢ ዝበጽሓሉ መገዲ ክንፍትን ኢና ኢሎም እዮም ብሊንከን ብሰንበት ንሲኤንኤን ከም ዝበልዎ ሕዚ ቀንዲ ጠመተና ቅልጡፍ ሰብኣዊ ሓገዛት ምብጻሕን ዳግመ ምጥያሽ ምጅማርን እዩ ምስ ኩሎም ፍልስጤማውያንን እስራኤላውያንን ከምኡውን ካልኦት ኣብቲ ዞባ ዝርከቡ መሻርክትና ብዕምቀት ምዝታይ ኢሎም ጉዕዞ ብሊንከን ናብ ማእኸላይ ምብራቕ ቅድም ክብል ንእስራኤልን ብሃማስ ዝምርሑ ዕጡቓት ፍልስጤምን ኣብ ስምምዕ ጋዛ ጠሚታ ዘዘራረበቶም ግብፂ እውን ዝሓወሰ እዩ ብምዃኑ ምስ ፕሬዚዳንት ግብፂ ዓብዱልፈታሕ አልሲስን ምስ ሚኒስትር ጉዳያት ግብፂ ሳሜህ ሹክሪን ክራኸቡ እዮም ብሊንከን ኣብ መወዳእታ ኦማን ብምብጻሕ ምስ ንጉስ ጆርዳን ዓብዱላሂ ክልተን ሚኒስትር ጉዳያት ወፃኢ ኣይመን ሳፋዲን ክራኸቡ ምዃኖም ቤት ጽሕፈት ሚኒስትር ጉዳያት ወፃኢ ኣፍሊጡ ኣብ ውድብ ሕቡራት ሃገራት ኣባላት ባይቶ ጸጥታ ንስምምዕ ጠጠው ምባል ተኽሲ ክልቲአን ሃገራት ብሓጎስ ዝተቐበሎ ኮይኑ ንመጻኢ ክልቲአን ሃገራት ብሰላም ተኸባቢረን ዝነብራሉ ናይቲ ዞባ መጻኢ ብምርዳእ ዴሞክራሲያውያን መንግስታት መስሪተን ምስ ጎረባብተን ብሰላም ክነብራ ጻውዒት ኣቕሪቦም ይብል ኣብ መወዳእታ እቲ ዝሓለፈ ሰሙን ዝሃብዎ መግለጺ ሓደ ሰብ ሞያ ግና እቲ ዝተበጽሐ ስምምዕ ጠጠው ምባል ተኽሲ ነትን ዓሰርተታት ዓመታት ዝጸንሐ ፍታሕ ዘይተረኽቦ ጎንፂ ዕልባት ክህብ እዩ ዝብል ትጽቢት ከም ዘይብሎም ይዛረቡ መስግን ሳራ ዘይምዕሩይ ብጽሒት ፈውሲ ኮቪድ-19 ኣብ ዙርያ ዓለም ንዕድመቲ ቫይረስ የናውሖ ከም ዘሎን እቲ ለበዳ ኣብ ኩለን ሃገራት ክሳብ ደው ክብል ዘይተገብረ ሕማም ኮሮና ቫይረስ ኣይጠፍእን እዩ ኢሎም ዳይሬክተር ውድብ ጥዕና ዓለም ናይ ጄኔቫ ወኪልና ሊዛ ሽሌይን ዝለኣኸቶ ሪፖርት ምኒ ኣፈወርቂ ክተቕርቦ እያ ዶክተር ቴድሮስ ኣድሓኖም ምሶኒ ኣብ ዝሃብዎ መግለጺ ንህይወቶም ኣብ ሓደጋ ኣውዲቖም ንኻልኦት ንምግልጋል ብቆራጽነት ንዝተሰለፉ ብዙሓት ሓኻይምን ሰራሕተኛታት ጥዕናን ኣሞጊሶም 150,000 ሓኻይምን ሰራሕተኛታት ጥዕናን ኣብ ውግእ ጸረ ኮቪድ-19 ከም ዝሞቱ እውን ጠቒሶም ሃብታማት ሃገራት ንፈውሲ ጸረ ኮቪድ-19 ይኽዝኑ ኣለዋ ኢሎም ዝኸሰሱሉ ዳይሬክተር ውድብ ጥዕና ዓለም ዶክተር ቴድሮስ 75 ሚእታዊ ክታበት ጸረ ቫይረስ ኮሮና ኣብ 10 ሃገራት ጥራይ ከም ዝተዋህበ ሓቢሮም ኣብ ድኻ ሃገራት ግና ዛጊድ 200 ሚእታዊ ብጽሒት ከም ዝሓዘ እዮም ተዛሪቦም ነዚ ዘይምዕሩይ ብጽሒት መድሃኒት ነውሪ ኢሎም ዝገለጽዎ ዶክተር ቴድሮስ ሒደት ሃገራት ንክታበት ብሒተን ንዕድል መላእ ዓለም ክውስና ምኽኣለን ተቐባልነት ዘይብሉ ኢሎም ኣለዉ ዓለማዊ ኩነታት ኣዝዩ ተኣፋፊ ኮይኑሎ ሃብታማት ሃገራት ነቲ ቫይረስ ንምስዓር ዘለውን ዓቕሚ ሸለል ክብልኦ ከም ዘይግባእ እውን ጠቒሶም ኣለዉ No country should assume it's out of the woods. ዝኾነት ሃገር ክንዲ ዝኸኣለት ክታበት ንዜጋታታ ትለግዝ ካብ ጸገምዚ ናጻ ወፂአ እያ ኢላ ክትሓስብ የብላን እዚ ቫይረስ እዚ መልክዑ ካብ ግዜ ናብ ግዜ ይለዋወጥ ኣሎ ኣብ ቀጻሊ ዝመጽእ ለውጢ ነቶም ዘለውን ዓቕምታት ኣዳኺሙ ንድሕሪት ክመልሰና ይኽእል እዩ ዶክተር ቴድሮስ ወሲኾም ምንጭቲ ኣጋጢምና ዘሎ ለበዳ ቫይረስ ኮሮና ዓለም ለኻዊ ምሕዝነት ዘይምህላው ከምኡን ሓበሬታ ኣሃዛዊ ጸብጻባት ኩነታት እቲ ቫይረስ ጸጋታት ቴክኖሎጂን ክንለዋወጥ ዘይምኽኣልና ኢሎም ኣለዉ We can only address that fundamental weakness with a binding commitment. እዚ መሰረታዊ ሕጽረታት እዚ ክንብድሆ ንኽእል ኣብ መንጎ ሃገራት ሓያል ምትሕጋስ ምዝህሉ ንለበራታት ቅድመ ምድላውን ንግብረ መልስን ብድሆታት ንምስጋርን ንዝኣተናዮ ውዕላት ምስ እናኽብርን እዩ
ኣድማሳዊ ውዕል ንክህሉ ንኩለን ሃገራት ዝሓቁፍን ክኾን ኣለዎ ዛጊድ ውድብ ጥዕና ዓለም ካብ ዘቀረቦምን ናብ ትግባረ ዝበቃን ኣህጉራዊ ውዕል ንትንባኮ ዝምልከት ውዕል ጥራይ ይብል ሊዛ ሽሌን ካብ ጀኔቫ ዝላኸቶ ጸብጻብ ናይዚ ዓመት ናይ ኣፍሪካ ዕለት ንእንደልየ ኣፍሪካ ንምህናፅ ስነ-ጥበብ ባህልን ሓድግን ከም መልዓሊ ክስመረሉ ከም ዘለዎ ናይ ሕቡራት መንግስታት ዋና ጸሓፊ ኣብ ዘሕለፍዎ መልእኽቲ ገሊፆም ናይ ኣፍሪካ ሃፍታን ዝተፈላለዩ ባህላውን ተፈጥራውን ሓድጊ ንዘላቒ ምዕባለ ምንካይ ድኽነት ንናይ ሰላም ህንፀትን ዕቀባን ኣገዳሲ እዩ ይብል እቲ መግለፂ እዚ ንሓቋፊ ቁጠባዊ ገስጋስ ከምኡውን ብሰንኪ ለበዳ ኮቪድ-19 ዝተኸሰቱ ፈተናታት ንምስዓር ትገብሮ ንዘላ ጽኑዕ መሰረት ዘንብር እዩ ኢሎም እቶም ዋና ጸሓፊ ኣብ መልእኽቶም ኣብ መወዳእታ መኽፈቲ ስነ ስርዓት ናይ ቶኪዮ ኦሎምፒክ ትሕቲ 2 ኣዋርሕ ኣብ ዝተረፈሉ ግዜ ኣብ ጃፓን በዝሒ መልከፍቲ ኮቪድ-19 እናወሰኸ ብምኻዱ ዩናይትድ ስቴትስ ዜጋታታ ናብ ጃፓን ከይጓዓዙ ትማሊ ኣጠንቂቓ ሚኒስትር ጉዳያት ወፃኢ ኣሜሪካ ንናይ ጃፓን ዝተሓተ መጠን ክታበትን እቲ ሃገር ካብ ዩናይትድ ስቴትስ ንዝመፁ ተጓዓዝቲ ብዘቐመጠቶ ደረታትን ዝለዓለ ማለት እውን ደረጃ 4 ናይ ጉዕዞ መጠንቀቕታ ኣውፅኡሎ ናይ ዩናይትድ ስቴትስ ማእኸል ምቁፅፃርን ምክልኻልን ሕማም ብወገኑ ኣብ ዘውፅኦ መጠንቀቕታ ዋላ እውን ሙሉእ ብሙሉእ ክታበት ዝወሰደ ሰብ ናይ ኮቪድ-19 ዓይነታት ከጋጥሞ ስለ ዝኽእል ኩሎም ናብ ጃፓን ንከይጓዓዙ ኣጠንቂቑሎ ዜና ኣብዚ ይፍጸም የቀኔልና ገብረ ድምፂ ኣሜሪካ ትሰምዑ ኣለኹም ካብ ዋሽንግተን ዲሲ ክንቅፅል ኤርትራ መበል 30 ዓመት ናጽነታ ሶኒ 24 ግንቦት ብዝተፈላለዩ ስነ-ጥበባዊ ምድላዋት ብድምቀት ጸንቢላ ኣላ ብደረጃ ሃገር ኣብ ኣስመራ ስታድየም ኣብ ዝተኻየደ ወግዓዊ ጽምብል መደረ ዘስምዐ ፕሬዚደንት ኢሳያስ ኣፈወርቂ ንዝሓለፉ 30 ዓመታት ሓያላት ሃገራት ብምስምስ ግጭት ዶብ ንኤርትራ ኣብ ኩናት ብምእታው ጅሆ ብምሓዝ ንምቁፅፃር ዝተኻየደ ሸርሕን ተጻቦታትን ብጽንዓትን ጅግንነትን መኪታ ኣብ ዝሓሸ ኩነታት ትርከብ ኢሉሎም ኣብ መላእ ዓለም ዝርከቡ ኤርትራውያን ንመዓልቲ ናጽነት ብዝተፈላለዩ መሰናድኦታት ጸንቢሎም ኣለዉ ብርሃነ በርሀ ጸብጻብ ልኢኹልና ኣሎ ኣብቲ ሶኒ ድሕር ቀትሪ ኣማሲኡ ኣብ ኣስመራ ስታድዮም ወትሩ ንኹሉ ድልዋት ብዝብል ቴማ ኣብ ዝተኻየደ ወግዓዊ ጽምብል ተረኺቡ መደረ ዘስምዐ ፕሬዚደንት ኢሳያስ ኣፈወርቂ መሰረት ወይ መበገሲ ናይቲ ርዝነት ድሕሪ ካልኣይ ዓለማዊ ኩናት ሕጋዊ መሰል ህዝቢ ኤርትራ ንናጽነትን ንኡላውነትን ምስተዓፈነ ህዝቢ ኤርትራ ንባርነትን መግዛእትን ዓለቑን ሓይሊ ሞጎትን ሸጠፍን ምስዳዕን ከይረዓመ ን50 ዓመታት ካብ 1941 ክሳብ 1991 ብጽንዓትን ጅግንነትን መኪቱ ከቢድ መስዋዕቲ ከፊሉ ናጽነቱን ልኡላውነቱን ብፍትሒ ዘረጋገጸሉ ሓወልቲ እዩ ኣብ ዝሓለፈ 30 ዓመታት ናጽነት ብምስምስ ዶባዊ ግጭት ሓኒሽን ባድመን ንኤርትራ ኣብ ግጭት ብምእታው ጅሆ ንምሓዝን ቅለውላው ፈጢርካ ነቲ ዞባ ንምምሕዳር ብሓያላን ሃገራት ዝተኻየደ ሽርሕታት እዩ ዝበለ ፕሬዚደንት ኢሳያስ ኣፈወርቂ ኣብ 2009 ንባይቶ ጸጥታ ውድብ ሕቡራት ሃገራት ብምስግዳድ ዝሓለፈ ውሳኔ እገዳን ዘኸትሎ ሃስያን መቐጸልታ ናይቲ ተጻብኦታት ከም ዝነበረ ተዛሪቡ ሃገራዊ ናጽነትን ልኡላውነትን ንምምሳን ወግሒ ጸብሐ ዝህቀን ቁጠባውን ፖለቲካውን ሸርሕታት ናይ ሕሱር ሓሰታት ኣሰይጣኒ ስነኣእምራዊ ኺናት ከም መመላእታ ተጻብኦ ናይቲ ሕሙም ገባቲ ቅኒት ስፍርን ዕረፍትን ኣይነበሮን ኩሉ እዚ ተኸታታሊ ጻብኦታት ንሃገራዊ ናጽነትን ልኡላውነትን በብዝመጾ እናበርዓነ ምስከደ ሰብ ገባቲ ኣጀንዳታት እቲ ቐንዲ ገልጋሊኦም ኣጀንዳ ወያነ ጸወትኡ ንሰብክዐ በታሕተይ ሳላ ዓቕልና ከዓ ልኡላዊ መሬት ኤርትራ ወሪርካ ን10 ዓመታት መሓዝውን ፋይዳ ስለ ዘይተረኽበሉ በተኻልእ ናብ ቅብፀታዊ ሕርያ ተሃንዲዶም ዕንደራ መጥቃዕቲ 4 ሕዳር 2020 ኣንቂሎም ሚሳይላት ወርዊሮም እዮም ተዓንዳሪ መጥቃዕቲ ምስ በርዓነ ተሰልቢጥካ ንኤርትራ ንምጥዓን ዝተኻየደን ዝካየድን ፕሮፓጋንዳ ሓሶት ናይዚ 6 ወርሒ ከዓ ዓለም ዝዕዘቦ ዘሎ ቁሉዕ ሸጠፍን ጥፍሽናን ጎኒ ጎኒ ምክንኻርን ምሕላውን ናጽነትን ልኡላውነትን መኸተ ድሕነታዊ ተጻብኦን ልምዓትን ምህናጽ ሃገርን ካብ ቀዳምነት ዝተታሕዙ ናይ 30 ዓመታት ተልእኾ ነይሩ ዝበለ ፕሬዚደንት ኢሳያስ ምረሻ ናሃሪ ንምውሳኽ ቀዲሞም ዝተሓበሩ ተኸሊሶም ዘለዉ መደባት
ምዝተደለበ ተመክሮ ውጽኢታዊነቶም አየጠራጥርን ይክብል ተዛሪቦ ፕሬዚደንት ኢሳያስ ንለበዳ ኮቪድ-19 ብዝምልከት ኣብ ዘመሓላለፎ መልእኽቲ ዝተፈላለዩ ቁጠባዊ ኣምራትን መለክዒታትን ኮነ ልምዓታዊ ሕርያታት ንማሕበራውን ክሊማውን ጥዕናውን ግንዛቤታትን ኣገዳሲ ጩራታት ከፊቱ ለኽበሃል ይከኣል ኣብ ጥዕናዊ ፖሊሲታትናን ኣሰራርሓናን ራይ ዘይኮነ ብኻማትና ከመለልን ናይ ኣጋብ ምትዕራይ ከመጣኣታቱን መለበቢ ኮይኑ ስለ ዘሎ ትኩርነትና ከየዝለቕና ኩሉ ጎናዊ ናይ ምርምርን ምክልኻልን ፍወሳን ዓቕምታትና እናጎልበትና ንድሕነታውን ልምዓታውን መኸተና በዓሉታ ምእንቲ ኸይጨሉ ኣብ ትሕቲ ሙሉእ ምቁፅጻር ከነእትዎ ከይሰልከና ክንስዕት ኢና ኣብ መወዳእታ ፕሬዚደንት ኢሳያስ ምዚ ዘሎ ርቡፅ ዓለማውን ዞባውን ክስተታት ልኡላውነትን ናጽነትን ኪኖ ምክንኻንን ምሕላውን ድሕነታውን ልምዓታውን መኸተ ብምሕያል ኩሉ ሕብረተሰብ ብሓፈሻ ኣብ ወፃእ ዘለዉ ኤርትራውያን ድማ ብፍላይ ሱታፊኦም ከሕይሉ ኣተሓሳሲቡ ኣብቲ ላዕለዎት ሰብ ስልጣን መንግስትን ሓለፍትን መርሓቲ ሃይማኖት ዲፕሎማሰኛታትን ዕዱማትን ኣብ ዝተረኽብሉ ዝተኻየደ ወግዓዊ ጽምብል ምርኢት ወታደራዊ ሰልፍን ብርክት ዝበሉ ገዳይምን መንእስያትን ስነ ጥበበኛታት ዝተሳተፎ ስነ ጥበባዊ ምርኢት ክቐርብ ከሎ ን20 ደቓይቕ ዝቐጸለ ሕብራዊ ርችት ተማሊት ወጋሕታውን 24 መዳፍዕ ተተኪሱ እዩ ኣብ ቀዳመ ሰንበቱን ኣብ መንጎ ዝተፈላለዩ ጉጅለታት ባህሊ ኣብ ዝተኻየደ ስነ ጥበባዊ ውድድር ንዝተዓወቱ ጉጅለታትን ውልቀ ሰባትን ፍሉይ ሽልማትን ገንዘባዊ መተባብዕን ተዋሂቡ እዩ ብርሃነ በርሀ ንድምፂ ኣሜሪካ ካብ ኣስመራ የቀኔልና ብርሃነ በርሀ ካብ ኣስመራ ድምፂ ኣሜሪካ ሰምዑለኹም ካብ ዋሽንግተን ዲሲ ክንሓልፍ ሚኒስትሪ ወፃኢ ኣሜሪካ ንቅልውላው ትግራይ ንምፍታሕ ንዝሓለፈ ውሳኔ ዘተዓናቕፉን ዝሓላለኹን ናይዚ እዋን ይኹኑ ነባራት ሰበስልጣን መንግስታት ኢትዮጵያን ኤርትራን ኣባላት ሓይልታት ጸጥታን ውልቀ ሰባት ክልላዊ ሓይልን ዘይስሩዕ ሓይሊ ክልል ኣምሓራን ከምኡውን ንኣባላት ሕወሓት እገዳ ቪዛ ምውሳኑ ንቡር ዲፕሎማስያዊ ኣሰራርሓ እዩ ኢሉ ኣብ እዋን ኢህወደግ ኣብ ሕብረት ሃገራት ኣምባሳደር ኢትዮጵያ ዝነበረ ፍስሐ ኣስገዶም ኣምባሳደር ፍስሐ ኣስገዶም ነዚ ዝበለ ብዛዕባ እቲ ውሳነ መልሲ ሕወሓት እንታይ እዩ ተባሂሉ ኣብ ዝሃቦ ርእቶይ በትረ ስልጣን እዩ ሓቲትዎ ካብ ዝሃቦ ርእቶ ይቕፅል ይቀኒለይ በትረ ከም ዝፍለጥ ናይ ኣብይን ናይ ኢሳያስን ሰይጣናዊ ስምምዕነት ህዝቢ ትግራይ ኣብ መበል 21 ክፍለ ዘመን ተራእዩ ዘይፈልጥ ጭፍጨፋ ምንጻር ዘርኢ ኣሎ ዝበሃል ገበን ኩሉ ኣብዚ ትግራይ ካብ ዝፍጸም 7 ወርሒ ቁፂሩ እኒኦ ኣሜሪካ ኣውሮፓ ሕብረትን ካልኦት ሃገራትን ብተደጋጋሚ ዝጭፍጨፋ እዚ ጠጠው ክብል ኣለዎ ኣብ ስምምዕነት ክትመፁ ጠጠው ክተብሉ ኣለኩ ካብ ዝብሉ ጸኒሖም እዮም ነገር ግን ዝጀመርዎ ተግባር እንተይወዳእና ተመሊሱ ህዝብና ክሓተና እዩ ጭፍጨፍ ዘሎ ህዝቢ እውን ክሓተና እዩ ዓለም ክሓተና እዩ ዝብል ኩሎም ሰልማት ወዲኦም ንዓለም ሕብረተሰብ ዝኾነ ውዝዕ ግርግር ነይሩ ወዲእና ነርና ሕዝብ ሰላም ነብር ኣለና ክብሉ ዝጀመሮ ጦርነት እዩ እዚ ናይ ኣሜሪካ መንግስቲ ውሳነ ሕሊፉ ኣብ ርክብ ኣሜሪካን ኢትዮጵያን ተገይሩ ዘይፈልጥ እንተሰሚዖም መስምዒ መጠንቀቕታ ዝኸውን ናይ ቪዛ ዓቀባ ገይሩሎ ንኢትዮጵያን ንኤርትራን ንናይ ኣምሓራ መራሕትን ከምኡውን ከምቲ ዝበልካዮ ንኣባላት ሕወሓት ዝብል እውን ኣለዎ እዚ ምናልባት እውን ኣብ ዝኾነ ሃገር ኣብ ጦርነት ዘሎ ኣካል ብማዕረ ከተስምዖ ስለ ዘለካ ንቕድሚት እውን ንዘልዕልዎ ሕቶታት ሕወሓት ንድሕሪት ከይብል እቲ መንግስትን ሕወሓትን ብሓደ ስም ስለ ዝሰውዕዎ እምበር ሓደ ፓርቲ ሰራዊት የብሉ ካሊእ የብሉ ከም ሓደ ፓርቲ ይኽረ ዝግብኦ ግን ዝተለመደ ኣቀማምጣ እዩ እንደገና ከዓ ብካሊእ መልክዑ እኒሄ እዩ እቲ ሕወሓት ከምቲ ንስኻትኩም ትብልዎ ብሽብር ተፈርጁ ዝተፈ ዘይኮነስ ኣካል ናይዚ ጦርነት እዙን ኣካል ናይ ዝፍትሐን እዚ ክብል እውን ዝሓወስዎ እዩ ዝኾነ ኮይኑ ንዓና እዚ ብዙሕ ዘተሓሳስበና ነገር ኣይኮነን ናይ ቪዛ ማዕቐብ ተገይሩሎም ኣሎ ናይ ኢኮኖሚክ ማዕቐብ ተገይሩሎ ካብኡ ሓሊፉ ነዚ ብእዋኑን ብኣግባቡን ተዘይተቐቢሎሞ ቀጻላይ ማዕቐባት ከም ዘሎ እዩ ናይ ኣሜሪካ መንግስቲ ዝሕበር ዘሎ ኣምባሳደር ክትግበር ከሎ እዚ ውሳነ እዚ ቪዛ ከምኡውን ቁጠባዊ እገዳታት ንኣባላት መሪሕነት ሕወሓት
ከመይ ገይሩ ይጸልዎ ንህወሓት ምንም ትርጉም ዘለዎ ኮይኑ ይረናየን ዝብል ዘሎ እንታይ እዩ ብጭቡጥ ሓደ ጦርነት ተወብሉ እዩ መንግስቲ ትግራይ ቅድም ኢሉ 8 ነጥብ ዘለዎ ናይ ሰላም ፖሊሲን ከመይ ጌርካ ጦርነት ክስታሐም ዘለዎን ከውፅእ እዚ ተቀቢልዎ ዝሓደረ እዩ ናይ ኣሜሪካ መንግስቲ እዚ እንዳዓድዑ ይፈልጥ ነገር ግን ኣብ ዝኾነ ሰዓት እዚ ንድሕሪት ከይትብሉ ንዓኻትኩም እውን ይምልከተኩም እዩ ዝብል መልእኽቲ ኣለዎ ካልኣይ እንታይ እዩ ዝብል ናይ ኤርትራ ሰራዊት ብዘይ ወዓል ሕደር ክወፅእ ኣለዎ እዚ ተግባራዊ ግበሩ እዩ ዝብል ዘሎ ሳልሳይ ሃገራዊ መድረክ ክፍጠር ኣለዎ እዩ ዝብል ናይ ኣሜሪካ መንግስቲ እዚ እውን ተቀበልናዮ እዩ ሓገዝ ዘዕንቅፍ እውን ኣብ ዝርዝር እዚ ክኣቱ እዩ ይብል ሕወሓት ዝመርሖ መንግስቲ ትግራይ እውን ሰራዊት ገይሩ ይዋጋ ስለ ዘሎ ኩሎም ክጠቃለሉ ኣለዎም ተለመደ ናይ ማዕቀብ ኣገላልፃ ኢልና ኢና ንወስዶ ምዃኑ ምስ መንግስቲ ኣሜሪካ ትዘራረቡ ዶ ብዝተፈላለየ ደረጃ ንረኽቦም ኢና ናይ መንግስቲ ኣሜሪካ እንኳን ዶ ሕዚ ብ2.7 ሚልዮን ህዝቢ ትግራይ ተመረፀ መንግስቲ ወኪልና ቀደም ብዕድቀ ቃልሲ እኳ መንግስቲ ኣሜሪካ መንግስታት ኣውሮፓ ከም ስርዓት እዮም ዝረኽቡና ነይሮም ኢንፎርሜሽን ንኽረኽቡ ንናይ ኢትዮጵያ መንግስቲ ግን ፕሮቶኮል ስለይፈቀደሎም ንረኽቦ ኢና ይብሉ ጽባሕ ንግሆ ኸይድካ ናይ ኣሜሪካ በዓል ስልጣን ንፍሻ ረኺብካዮ ኔርካ እንተልናዮ ኣይ ነፈልጦም ኣብ ዝኾነ ቦታ ዛሪቡና ይኸውን እዩ ዝብለካ ናይ ኣዲስ ኣበባ መንግስቲ እውን ናብ ሰላም ድርድር የመፅእን ስለ ዝብል ማእኸላይ ኮይኖም ከዘራርቡ ስለ ዘይጀመሩ ብዕሊ ምሳና ኣይራኸቡን ዘለዉ እዩ ክበሃል ዝከኣል ስለዚ ንምጥቕላል ሚኒስትር ወፃኢ ኣሜሪካ ዘሕለፎ ውሳነ ብሕወሓት ተቐባልነት ኣለዎ ድዮም ትብሉ ዘለዉ በትኽክል እዚ ናይ መጀመርያ ስጉምቲ እዩ ናይ መጨረሻ ኣይኮነን ካልኣይ ናይ ፖለቲካ ጉዳይ እዩ ኣነ ክሳዕ ዝፈልጦ ምናልባት ውልቀ ገበን ኣብ መንግስቲ ኣካላት ዘለዉ በፃዕቲ ዝቁፀሩ ሰባት ማዕቀብ ተገበረሎም ኣለዉ ይበሃል ብኣሜሪካ ደረጃ ካብ ኣፍሪካ ብምሉእ ከም መንግስቲ ኣብ ስልጣን ዘሎ መንግስቲ ኣብ ዝሓለፈ እውን ዝነበሩ መንግስታዊ ኣካላትን ከምዚ ዝኣምሰለ ማዕቀብ ንክግበረሎም ናይቶም ሕዚ ፅባሕ ንግሆ ዝርዝር ዝወፁ ሰባት ቤተሰቡ ሞዚ እኒህው ኒውዮርክ እዚኣቶም ተይቀረ ይምልከት ኣሜሪካ ከብዚ እናገበርኩም እናላገፅኩም ኣብ ዓደይ ክትኣትወይ ትኽእሉን ንቅድሚት እውን ዝሕትት ነገር ኣለኩም ዝብል መልእኽቲ ዓብዪ ፈተውቶም ኣውሮፓ እውን ብተመሳሳለ ስጉምቲ ክወስዱ የዘራርብዎም ኣለዉ ኣምባሳደር ፍስሓ አስገዶም ክብረት ይሃበለይ የቀኒየለይ የቀኒየልና በትረ እዚ ድምፂ ኣሜሪካ እዩ ብወገን መንግስቲ ኢትዮጵያ ድማ ዝተዋህበ ምላሽ ዩናይትድ ስቴትስ ዘሕለፈቶ ውሳኔ ምክልካል ቪዛ ንምሕዝነት ክልቲኣተን ሃገራት ኣዝዩ ዝጎዲኡ ክብል ሚኒስትሪ ወፃኢ ኢትዮጵያ ኣፍሊጡም መምሕዳር ኣሜሪካ ናብቲ ውሳኔ ከብፅሖ ዝኽእል እኹል ምክንያት የብሉን ኢሉ ወሃቢ ቃል ሚኒስትሪ ወፃኢ ኢትዮጵያ ዲና ሙፍቲ ምስ ዩናይትድ ስቴትስ ዘለና ምሕዝነት ክበላሾ ኣይንደልን ኢና ዝበለት ወሃቢ ቃል እቲ መምሕዳር ኣሜሪካ ንውሳኔኡ ደጊሙ ክምርምር ናይ ሃገሩ ድሌት ምዃኑ እውን ኣፍሊጡሎ እስክንድር ፍሬውን ዝለኣኾ ጸብጻብ ተወልደ ወልደ ገብርኤል ካቅርቦ እዩ ውሳኔ መምሕዳር ኣሜሪካ ንነዊሕ ዓመታት ዘለቐ ናይ ክልቲአን ሃገራት ዱልዱል ምሕዝነት ኣብ ግምት ዘእተወ እዩ ዝበለ ኣምባሳደር ዲና ሙፍቲ ታሪኻዊ ምሕዝነትና እንተተበላሽዩ እንጉዳእ ኢትዮጵያ ጥራይ ዘይኮነትስ እቲ ዞባ አፍሪቃ እውን ይጉዳእ አሜሪካ እውን ትጉዳእ አይሉ ይሄ ግንኙነት ከተበላሸ የምንጎዳው ብዙ ነን ለማለት ነው ስለዚህ ናይ መገሻ ኾነ ካልኦት ክልከላታት ንአሜሪካ እውን አይጠቅሞምን እዩ በአና ወገን ዝበሃል ዘሎ እዚ ጌርኩሞ ዘለኹም ተቀባልነት የብሉን ንዑ ዘብቅዕ ምክንያት እውን የብልኩምን ዝብል እዩ ይብል እቲ ወሃቢ ቃል መምሕዳር ኣሜሪካ ነቲ ናይ መገሻ እገዳ ዘንበሮ ምስቲ ኣብ ክልል ትግራይ ዘሎ ሰብኣዊ ኩነታት ብዝተሓሓዝ እዩ ዲፕሎማስያዊ ጻዕርታት እንተተገብሩ እውን ብፍላይ ኣብቲ ግጭት ዝሳተፉ ዘለዉ ኣካላት ንዕኡ ደው ከብሉን ንፖለቲካዊ ቅልውላው ድማ ሰላማዊ ፍታሕ ንምድላይ ትርጉም ዘለዎ ስጉምቲ ዘይምስጓሞም እዩ ዝገልጽ መግለጺ ሚኒስትሪ ወፃኢ ኣሜሪካ ወሃቢ ቃል ሚኒስትሪ ወፃኢ ኢትዮጵያ ግን ብፍላይ ብመንጽር ምብጻሕ ረድኤትን ተሓታታይነት ምጥሓስ ሰብኣዊ መሰላትን ዝተፈላለዩ ስራሓት ከም ዝተሰርሑ ይገልጽ ከአሜሪካ ብቻ ሳይሆን ከተቀረው የዓለም አቀፍ ህብረተሰብ ቅርብ ጊዜ ምስ አሜሪካ ጥራይ ዘይኮነስ ምስቲ ዝተረፈ ዓለም ለኸ ማሕበረሰብ እውን ክሳብ ቀረባ ጊዜ ከማጉተና ካብ ዝጸንሑ ጉዳያት ሓደ መስመራት ረድኤት ምኽፋት እዩ እዚ ድማ ድሮ ተፈቒዱ እዩ ስለ ዝተፈቐደ እዩ ድማ ብርኪ ዝበሉ ትካላት ረድኤት ሎሚ ኣብቲ ሰሜናዊ ክፋል ሃገርና ዝርከቡ ዘለዉ ይብል ዝወሃቢ ቃል ዓለም ለኸ ትካላት ረድኤት ጥራይ ዘይኮኑስ ኣህጉራውያን ትካላት ሚድያ እውን ኣብ ክልል ትግራይ ኣለዉ ኢሉ ዝተኸፍተ ነገር ኣይተኸፍተን ኣብኡ የለናን ዝበሃል ነገር ፍጹም ጌጋ እዩ
መጋሃሲ ሰብኣዊ መሰላት ድማ ክፍጾሙ ይኽእል እዮም ምኽንያቱ ወተሃደራዊ ምንቅስቓሳት ዝተኻየደሉ ከባቢ ስለ ዝኾነ ነቲ ጥሕሰት እውን ብሓባር ኮይንና ነጻሪ ዝብል ተሰማሚዕናስ ድሮ እውን ይጻረእ እዩ ዘሎ ኢሉ እዚ እናተገብረ ግን ስለምንታይ ኢኹም ትኽሕድዎ ዝብል እዩ ሕቶና ኢሉ ኣምባሳደር ዲና ሙፍቲ ኣተሓሒዙ ኣብ ትግራይ ሳልሳይ ዙርያ መሃብ ረድኤት ተበፂሑሎ እዋን ዘራእቲ ስለ ዝኾነ እውን ንሓረስቶት ዘርእን ካልእን ኣብ ምዕዳል መንግስቲ ልዑል ባጀት ሰሊዑ ኣብ ምንቅስቓስ ዝርከብ ዘሎ ኢሉ ምምሕዳር ኣሜሪካ ኣብ መሬት ዘሎ ክውንነት እንታይ ምዃኑ ኣይፈልጥን እዩ ምባል ከም ዘይከኣል እውን ኣምባሳደር ዲና ይዛረብ መረጃ ስላልደረሳቸው አይደለም ጥቅምን በመረጃ እንኳንና ሕፅረት መረዳእታ ስለ ዘለዎም ኣይኮኑን ሓበሬታ ስለ ዘይብሎም ኣይኮኑን ሓደ ኮኔልካ ዝግበር ዝተፈብረኸ እዩ ናይ ረብሓ ጉዳይ እዩ ምናልባት እውን ናይ ፖሊሲ ናጽነት ምንፋግ ክኸውን ይኽእል እዩ ኢሉ ምሕዝነት ክልቴን ሃገራት በቲ ዘለዎ ደረጃ ናይ ምቕጻል ጉዳይ ኣብቅዒ ኢሉ ከም ዘይኣምን ኣምባሳደር ዲና ሙፍቲ ጠቒሱሎም ልቦና ገዚኦም ንውሳንኦም ይገምግሙ ዝብል መልእኽቲ ጥራኢና ክነሕልፍ ንደሊ ድሕ ምባል ነገር ግን ቀይሕ መስመር ኣሎ ንሱ ድማ ናጽነትን ሉዓላውነትን ኢትዮጵያ ብገንዘብ ብIMF ብባንኪ ዓለም ወይ ብኻልእ ዝቕየር ኣይኮነን መንግስቲ እንተቐየረ እውን ህዝቢ ኢትዮጵያ ኣይፈቅድን እዩ ኢሉ ወሃቢ ቃል ሚኒስትሪ ወጻኢ ኢትዮጵያ